ሰላም ክቡራት ተኸታተልቲ ከመይ ትቕንዩ እዚ እቲ ኩሉ ሻዕ ሰሙናዊ ናባኹም ነምጾ ናይ ዜና መጽሔት ኣርእስቲ ናባኹም ሒዝና ቀሪብና ኣለና እቲ ቀዳማይ ኣርእስቲ ብዛዕባ ኣብ ጥዕናዊ ኣገልግሎት ወይ እውን ሓገዛት ዝረኽቡ ሰባት ዘጋጥሞም ናይ ኣገልግሎት ጎደሎ ንዕኡ ዝምልከት እንታይ ክገብሩ ከም ዝግባእን ንዕኡ ዝከታተል ኣካል ከዓ ፔሸንት ነምደን ዝበሃል እንታይ ስርሑ እንታይ ክገብር ክእል ሰብ ካብ ምምራር ጥራሕ እቲ ገባብ ፈሊጡ እንታይ ክገብሮ ከም ዘለዎ በብቦትኡ ዘለዎ ቤት ፅሕፈታት ናቶም ዝምልከትን ክንሕብር ኢና ኣብቲ ካልኣይ ኣርእስትና ከዓ ኣብ ሚግራኹም ስበርከት ተኣታቲ ዘሎ ካብ ሓደ ማርሽ ኣብ ተግባር ዝወዓለ ሓድሽ ሕጊ ብዛዕባ ንሓተት ዕቑባ ዝምልከትን ምስ ሰለያዊ ስራሓት ዝተኣሳሰረ ነገር ብመንግስትታት ተላኢኾም ዝሰርሑ ዝምልከት ዝመፅእ ዘለዎ ካልኣይ ጉዳይ ናይ ኢሚግሬሽን ከነቕርብ ኢና ኣብ መንጎኡ ከዓ ከም ልሙድ መወዓውዒ ክህልወና እዩ ምሳና ፀኒሕኩም ክትከታተሉ እንዳዓደምኩ ናብቲ ቀዳማይ ኣርእስትና ከኣቱ እየ ከም ዝፍለጥ ብዙሓት ሰባት ኣብ ዝረኽብዎ ሕክምናዊ ኣገልግሎት እነድዩ ዝተፈላለየ ግዜ ዝተፈላለየ ጎደሎታት የጋጥም እዩ ናይ ገለገለ ሰባት ጎደሎ ስጋዕ ኣካላዊ ምጉዳል ዘሰዓበን ንነዊሕ ግዜ ምስ ሂወቶም ዝኸይድ ብዙሕ ሳዕቤን ዘለዎ ነገር ምዃኑ ርዱእ እዩ ኣብ ሕክምናዊ ኣገልግሎት እቲ መጀመርያ ከጋጥም ዝኽእል ጌጋታት ምስ ፈለጥካ እሞቶም ናይ ሕክምና ክኢላታት ብዝሃቡካ ኣገልግሎት እንተደይ ዓጊብካ ክግበር ዝግብኦ ነገር እንተሃልዩ ኣብ ፔሸንት ነምደን ዝበሃል እንታይ ማለት እዩ ናይ መሰል ሕሙማት ዝከላኸል ኣካል ፔሸንት ነምደን ኣቲኻ ንዑ ዋላ ብጉግል ኣትዮም ፔሸንት ነምደን ዘልኩም ኣብ ታሕቲ እውን ኣብ ሊንክ ክንፅሕፈልኩም ኢና ክትርእይዎ ኣቲኻ ቡ ዝተፈላለየ ቋንቋታት ሓበሬታ ኣሎ ኣብኡ ኣቲኻ ነቲ ዘጋጠመ ነገር ከምቲ ኩሉ ሻዕ ናባኹም ንገብሮ ንኽትርእይዎ ኣብቲ ሊንክ ብታሕቲ ክነስፍሮ ኢና እቲ ዘጋጠመካ ነገር እንታይ ምዃኑ መዓስ ኣበይ ሕክምና እንታይ እዚ ንኽኢላታት ከይዱ ቀሪቡ እቲ ዝተገብረ ጌጋ እንተኮይኑ እቶም ጌጋ ዝገበሩ ዝኽሰስሉ እስኻ እውን ዝምልከተካ ካሕሳት ኣሎ ካሕሳት ትረኽበሉ ኣገባብ ኮይኑ ኣብ ሕክምናዊ መዳይ ዘሎ ዘይምዕጋብ ኩሉ ሻዕ ኣማሪርካ ጥራሕ ትሓልፎ ደይኮነ ኪኖ ምምራር ኣብ ሂወትካ ምፅእዎ ዘሎ ሳዕቤን ከቢድ ስለ ዝኸውን ንዕኡ ንምቕያር ዝግበር ነገር ከዓ ክትከታተልን እቲ ዝግባእ መስመር ሒዝካ ክትከይድን ኣገዳሲ ይገብሮ እቲ ፔሸንት ነምደን ዝህቦ ኣገልግሎታት ኣብኡ ብዝርዝር ተገሊፁ ስለ ዘሎ በብኸባቢኡ በብቲ ኮሚናቱ ናይ ኩሉ ንኣብነት ስቶክሆልም ኢለ እንተኸፊተ እዚ ኣድረሶም እቲ ዌብሳይቶም በብናቶም እንደገና ኢሜይሎም ቴሌፎኖም ኣብኡ ኣሎ ፔሸንት ነምደን ስቶክሆልም ኢለ እንተኣትየ ኣብ ስቶክሆልም ዘሎ ናይ ፔሸንት ነምደን ናቱ ዝህቡ ሓበሬታታት ከዓ ጠቕላላ ኣብዚ ብዝርዝር ንህለ ስጋዕ ሕጂ 7885 ጉዳያት ከም ዘለዎም ፋይላት ማለት እዩ ኣብ 2023 እዚ ከዓኒ ካብኦም ሓገዝ ዝተገብረሎም 272 ስተድ% ዝበሃል ኣብቲ ጉዳይ ዝሕግዙኻ ምሳኻ ነቲ ጉዳይ ትከታተልዎ ስጋዕ ኣብቲ ዝበፅሕ ዘብፅሑልካ ሰባት ከም ዝግበሩልካን ነዚ ሓገዝ ዝረኺብካ ከዓ ምስኦም ኮንካ ብሓባር እቲ ክትረኽቦ ዝግባእ ኣገልግሎት ከተቕርብ ትኽእል ኣብዚ ብዝርዝር ኣቕሪቦም ኣለዉ እቲ ክትረኽቦ ትኽእል ሓገዛት እንታይ ምዃኑ እቲ ሓበሬታ ንመን ኢኸ እቲ ሓበሬታ መን ኢኻ እስኻ ሕክምና ደሊኻ ዝኸድካ ዲኻ ወይስ ኣብ ሓኪም ኮይኑ ኸማን ባዕሉ ንዘጋጠመ ነገር ክሕብር ይኽእል እዩ ስለዚ በብቲ ኮሚኒ ከመይ ጌርኩም ትረኽብዎ ኣብኡ ብዝርዝር ኣብቲ ታሕቲ ሊንክታት ሓንቲ መስጠተና ኣብኡ ኣቲኹም በብናትኩም ክትርእይዎ ኢኹም ኣቲኻ መንባብ ኣድሊ ብዝተፈላለየ ቋንቋታት ገይሮሞ ከም ዘለዉ ኣብኡ ኣብቲ ኣዘር ላንጉጅ ዝብል ኣቲኹም ክትርእይዎ ትኽእሉ ማለት እዩ እዚ እቲ ቀዳማይ ክፋል ናይቲ ንዛረበሉ ዘለና ብብዝሒ ዘጋጥም ጌጋታት እሞ ሰባት ኣማሪሮም ጥራሕ ዝኸድሉ እዚ ፔሸንት ነምደን በቐረባ ከዓ ምስ ኢቮ ዝበሃል ናይቲ ኢንስፔክሽን ናይ ቦርድ ዝሰርሑ ምስኣቶም ዝረኽብዎ ኣገልግሎት ኣብ ሄምሻን ስተዲ ፐርሰን ሊግ ኣሲስታንስ ዲገለ ብዙሕ መረረታት ዘቕርቡ ሰባት ኣለዉ ነቲ መረረታት ዘቕርብዎ ግን ብወግዓዊ ገባብ ኩሉ ሻዕ ከምቲ ንብሎ ኣብ ሽወደ እንተለኻ ብሽወደናዊ ገባብ ስለትሰርሕ ነቲ ዘሎ መስራሓት ተጠቂምካ ትኸይድ እሞ ንዕኡ ተረዲእካ ብግቡእ እንተኸይድካ እቲ ሕጊ ንኹላትካ ማዕረ ስለ ዝኸውን በቲ ሕጊ መሰረት ክትረኽቦ ዝግባአካ ክትረክብ ትኽእል ኣብዚ ንዓስኻ ተወፂዕካ ኣለኻ ንዓስኻ ዘይከውን ይበፂሕካ ነይሩ እሞ ንዓ ከምዚ ክንገብር ኢና ኢሉ መሊሱ ናትካ መሰል እዝዩ እዚ ኢሉ ዘእትወካ ወይ ዝህበካ የለን ባዕልኻ ብትገብሮ ነገር ጥራሕ ኢኻ መሰላትካ ክትረክብ ትኽእል
لذي أزي دحر المبال كمتي لمود أبتي قداماي كفال نايتي مدبنا أبتي حلفة سمون من عقربنا زنبرنا زبلنايو نزي أبزا زغطل مورحي تمدي بزولو حساب أبزي ناي كيلا ناي المحجز قربنا لكم نجار ناي كيلا ناي كنت وازقنا حونا قريبو زولو أستمهرون نابو تساتيفهم بفلايك እቶም ናቶም ትካል ክገብሩ መደብ ዘለዎም እሞ ኣብ ሽወደን ኮይኖም ኣብ ምኽፋል ግብሪ ኣብ እስካዕ ሓንሳብ ቅሬታ እዚኣ እሳ ክቐርበልኩም እሞ ኣብዚኣ ከምዚ ትሪእዎ ዘለኹም እዚ ዝሓለፈ ዘቕረብናዮ ኣብ ቲ ኤስ ዳብሊው ኮንሳልቲንግ ብዝብል ክኢላ ናይ ቁጠባ ሓውና ኣብ ዝሓለፈ ሰሙን ዘቕረብናልኩም መደብ ኣሎ ኣብ ናይ ስካት ዝምልከትን ምስ ስካት ዘሎ ተተሓሒዙ ዝኸይድ እንታይ ክግበሩ ይኽእሉ ብፍላይ እቶም ሰብ ትካል ወይ ትካል ክገብሩ ዝደልዩ ሰባት በዚ ኣገባብ ዝኣትዮም ክምዝገቡ ኣብ ታሕቲ እቲ ሊንክ እውን ሎሚ እውን ደጊምና ክንጥቁዕ ኢና በዚ ሊንክ ዝኣትዮም ክምዝገቡ ነቲ ዝወሃብ ትምህርቲ ክከታተሉ እሞ ከዓ ቀፃሊ ኣብዚ ሃገር ኣብ ስካት ብፍላይ ኣብ ኣተሓሕዛ ሕሳብ ዝምልከትን ካልእ ተመሳሳሊ ኮርስታት ንቐፃሊ እውን ክግበር መደብ ስለ ዘሎ እዚ ንከምዚ ዓይነት ተበግሶ ወሲዶም ነቲ ሰብና ክንሕግዝ ኢና እቲ ሰብና ዝጎድሎ ሓበሬታ ብከምዚ ገባብ ከነምህር ኢና ኢሎም ዝብገሱ ክኢላታት ኣብኡ ኸድና እቲ ዘድልየና ፍልጠት ረኺብና ኣብ ትካላትናን ኣሰራርሓትናን ብግቡእ መንገዲ ኣሊና ክንከይድ ደጊምና ፃውዒት እንዳገበርና ነዚ ተዋሂቡ ዘሎ ሓበሬታ ርኢኹም ኣብኡ ኸይድኩም ክትሳተፉን ነቲ ዝወሃብ ስልጠና ተጠቀምቲ ክትኮኑን እንዳተላበና እንዳፀዋዕና ናብቲ ካልኣይ ኣርእስትና ክንሰግር ኢና ማለት እዩ ኣብቲ ካልኣይ ኣርእስትና እንታይ እዩ ከመሰራርሓ ዝፀንሐ ጉዳይ ቅድሚ ሕጂ ኣብ ሜግራ ክንስፈርከት እዚ እውን ኣብ ታሕቲ ከነቕርበልኩም ኢና እቲ ሊንክ ክትሪእዎ ዝኾነ ይኹን መስቲ ናይቲ ሃገር ፀጥታ ይኹን መስቲ ነቲ ሃገር ፀጥታ የስጊ ተባሂሉ ዝሕሰብ ኣብ ዕቑባ ክሓትት ከሎ ገና ናይ ቀረባ ስራሕ ኣብ መንጎ ሜግራ ኮንስፈርከትን ናይዚ ሃገር ናይ ፀጥታ ፖሊስ ወይ ከዓ ሴፖን ናይ ቀረባ ናይ ስራሕ ምትሕብባር ንዓመታት ፀኒሑ እዩ ገለገለ ፋይላት ስክፍታት ዘለዎም ጉዳያት ናብኡ ሰድዎ እሞ ተፃርዩ ኣይ ስጋኣት ኣይኮነን ነዚ ሃገር ተተባሂሉ ፍቓድ ይወሃብ ስጋኣት ኣሎ ተተባሂሉ ከዓኒ ወል እቲ ጉዳይ ናይ ሴኩሪቲ ምክንያት ተባሂሉ ይንፀል ሎሚ ብዘገርም መንገዲ ገለገለ ኣሕዋት ኤርትራውያን ከምኡ ዓይነት ደብዳቤ ዝመፆምን ረኺቦም ዘዛረብዎምን ከዛረብዎም ከለዉ ከዓ እንታይ ከም ተዘራረቡ ክሕበር ከም ዘይብሉ ዝገልፅ ደብዳቤ ዝሓዙ ኣብ ቤት ፅሕፈት ክመፁ ክንርኢ ቀኒና ኣለና እዚ እንታይ እዩ እቲ ቅድሚ ሕጂ ንሪኦ ብቐፃሊ ንብሎ ኣብ ውትድርና ኮንካ ገበን ፈፂምካ ኢኻ ከምዚ ኢኻ ዝብል ኣቦትኡ ከሎ ሕጂ ተወሳኺ ንገለገለ ሰባት እስኹም ነዚ ናይ ሃገር ፀጥታ ስግኣት ኢኹም ዝብል ከምኡ ዝብል ሓበሬታ ዝመፆም ኣለዉ ናይ ገለገሊኦም ጌጋ ብዝመስል ጠቕላላ ዝኾነ ናብኡ ዘቐርብ ነገር የብልና እንዳበሉ ከለዉ ኣብ ከምኡ ዝኣተዉ ኣለዉ ኣብ ገለገሊኦም ከዓኒ ዝነበሩ ሃገራት ዝሰርሕሉ ቦታታት ንኣብነት ንሕክምና ኢሎም ናብቲ ግብረ ሽበራ ኣለዎ ዝበሃል ከባቢታት ዝኸዱ ሰባት ከምኡ ሽግር ዝፍጠሮም ኣለዉ ኣብዚ ከም ሓደ ዓብይ ሚድያ ክንቀፍ ዝቐነየ ቀረባ ግዜ እንታይ እዩ ገለ ሰባት ደው ኢሎም ንሜግራ ኮንስፈርከት ይሕብሩ እዮም እዞም ሰባት እዚኦም ሓሲቦም ከመዮም ከምዚኦም እዞም ሰባት እዚኦም እንዳበሉ ይሕብሩ እዮም ናይ ክልተ ኣፍጋኒስታን ኢና ኢሎም ኣብዚኣ ፅምዲዮም ኣፍጋኒስታን ኢና ኢሎም መፀሚዶም ዝሃቡ ጉዳይ መፅዎም ከሎ ሓበሬታ ሸለል ስለ ዝበሉ ናብ ሴፖ ስለ ዘይሰደድዎ ከምኡ ከይገበሩ ከዓ ፍቓዶም ተዋሂቦም እቶም ክልተ ሰባት ድሒሩ ዝተበፅሐ ሓበሬታ ግን እቶም ሰባት ኣፍጋኒስታን ዘይኮኑ ኢራናውያን ምዃኖምን እሞ ከዓኒ ኣብ ስለያዊ ስራሓት ዝነጥፉ ምዃኖም ምስ ተፈልጠ ድሒሩ መንበሪ ፍቓዶም ተሳሒቡ ብ2022 ካብዚ ዓዲ ከም ተባረሩ ብ2017 ፍቓዶም ተዋሂቦም ነይሮም ዳሕራይ ግን ተሳሒቡ 2022 ካብዚ ዓዲ ከም ተሰገጉ ዝወፅእ ሓበሬታ ናይ ሰሙን እዚ ኣብ ዝሃብዎ መልሲ ሚግሬሽን ሓቢሮም ኣለዉ እዚ ከምኡ ኢሎም ሓቢሮም ከለዉ ግን ዕለት ሓደ ማርሽ ኣብ ተግባር ዝወዓለ ሓድሽ ሕጊ ከዓ እንታይ እዩ ዝኾነ ይኹን ምስ ካብ ናይ ሃገሩ መንግስታት ተላኢኹ ንትካላት ሽወደን ይኹን ናይ ስራሕ ቦታታት ናይ ሽወደን ኣብ ስለላዊ ስራሕ ዝኣቱ እሞ ከዓ ነቲ ናይቲ ሃገር ሴኩሪቲ እውን የስጊ ዝበሃል ነዚ ዝነበረ ሕግታት ኣግፊሖም ካብ ሓደ ማርሽ ኣብ ተግባር ዝውዕል ወላ ንትካላት ዝስልል ኣካል እቲ ጉዳይ ናቱ ተመሊሱ
ናብ መንፀግቲ ከኣቱን ብስግኣት ነቲ ሃገር ብዝብል መንገዲ ፍቓድ ንክኽልከልን ዝእውጅ ወይ ከዓ ዝፈቅድ ሕጊ ካብ ሓደ ማርሽ ኣብ ተግባር ከም ዝወዓለ እውን ተገሊጹ ኣሎ። እዚ ኩሉ ሓበሬታ ንብሎ ዘለና ኣብ ታሕቲ እቲ ሊንክ ክንገብረልኩም ስለ ዝኾንና ብኡ ኣቲኹም ከዓ ክትርእይዎ፣ ከተንብብዎ፣ ከተስፍሕዎ የድሊ። መስቲ ብዙሕ ዝምዕብል ዘሎ ኣብቲ ናትና ሕብረተሰባት ኣብዚ ከባቢና እዚ ሓድሽ ዝመፅእ ዘሎ ሕግታት ብቐረባ ተኸታቲልካ ምኻድ ከድሊ እዩ። ምክንያቱ መዓልታዊ ሓድሽ ሕጊ እንዳምፁ ንዝኾነ ተፃዋርነት ዜሮ ኮይኑ ዝኾነ ይኹን ቅድሚ ሕጂ ከም ተራ ነገር እትሪኦ ዝነበርካ ነገር ሎሚ ደይከውን ዝተኸልከለ ምዃኑ ስጋዕ ኣብ ገዛኻ ዝበፅሕ ከይፈለጥካ ክትተርፍ ኣይግባእን። ምክንያቱ ዕቑባ ዝሓቱ ወለድኻ መፂኦም እንተኮይኑ ኣብ ካምፕ ተዕፀቡ ከይረኽቡካ ከም ዝኽእሉ ናብኡ ገፅና ይኽየድ ከም ዘሎ ከምኡ መፅናዕቲ ግበር ፈተነ ግበር ከም ዘሎ ምፍላጥ የድሊ። ዕቑባ ሓቲትካ ናይ ዓመት ተወሲድካ ስድራኻ ክትፅምብር ከም ዘይፍቀድ ይቕየር ከም ዘሎ ነዚ ኩሉ ዝመፅእ ዘሎ ነገር ምርዳእ ከድሊ እዩ። ስለዚ ነቲ ንብሎ ዘለና ዝመፅእ ሓበሬታ ከዓ እቲ ሊንክ ብታሕቲ ስለ ንገብረልኩም ብስፍሓት ኣብኡ ከተንብብዎ እንዳተላበኹ ከምቲ ኩሉ ሻዕ ንብሎ እዚ ሓበሬታ ናባኹም ነብፅሖ መበገሲ ጫፍ ደኣ እምበር ብዕምቀት ኣቲኹም ከተንብቡን ክትርእይዎን ዝተፈላለዩ ቋንቋታት ዝወፅእ ሓበሬታ ከዓ ቀልጢፍና ናባኹም ስለ ነብሎ ዘለና ኣብኡ ኣቲኹም ከተስፍሕዎ ተስፋ እንዳገበርኩ እዚ ንሎሚ ዘቕረብክዎ መደብ ኣብዚ ክዛዝም እየ። ዝቕፅል ሰሙን ብኻልእ ኣርእስቲ ጋዕ ንራኸብ። ሰላም ቀኒያት።